بسم الله الرحمن الرحيم، والصلاة والسلام على رسوله الكريم سيدنا محمد وعلى آله وأصحابه أجمعين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. ክቡራት ኣሕዋትን ኣሓትን፣ السلام عليكم ورحمة الله تعالى وبركاته، وأهلا وسهلا ومرحبا بكم. ኣነ ሓፍትኹም ከውሰር ዓብድራሕማን ካብ ኣሜሪካ ኮይነ ኣብ ሕጂ ኣብዚ ቱርኪያ ይርከብ ኣለኹ ማለት እዩ። ክቡራት ኣሕዋተይ ኣብዚ ዓዲ ዘለዉ ካብ ሰላም መርበብ ሓበሬታ ወይ ድማ شبكة سلام الإعلامية ዕድመ ሂቦምኒ ናብዚ ክመጽእ፣ ነዚኣ ንእሽተይ ዘረባ ክህብ ማለት እዩ። ናይ ብሓቂ እየ ዘመስግኖም ኩሎም ኣብዚ ተራኸብክዎም፣ ካብ ኩሉ الأستاذ الكبير الشيخ ብርሃን፣ ከምኡ ድማ ዶክተር ሓሰን ሰልማን ረኺበዮም ማለት እዩ ኣብዚ ዓዲ፣ ከምኡ እውን ሓፍትና ጀሚላ። ስለዚ ንኩልኻትኩም ከመስግነኩም ይፈቱ። ብጣዕሚ ጽቡቕ ዝኾነ ኣቀባብላ ጌርኩም ተቐበልኩምኒ። ክብረት ዝመልኦ ክብረት ይሃብኩም። ዓጽምኹም ይኽበር إن شاء الله بإذن الله تعالى። እንታይ ክብል ደልየ ብዛዕባ እዚኣ شبكة ወይ ድማ ብዛዕባ እዚኣ መርበብ ናይ ብሓቂ ጠቓሚት እያ ክብል ይደሊ። ንኩልኹም ድማ ክትከታተልዋ ተስፋ ይገብር። ንኩልኹም ክትከታተልዎ ኣብ ዩቱብ ይኹን ኣብ ፌስቡክ ይኹን ኣብ ካልእ ይኹን ኣብ ሶሻል ሚድያ ይዕድመኩም ንክትከታተልዎ። እዚ ዓቢ መልእኽቲ እዩ ዝህብ። እቲ መልእኽቲ ድማ ነቲ ኤርትራዊ ኣስላማይ ናይ ብሓቂ እንታይ ማለት እዩ እቲ እስልምና ጽቡቕ ዓይነት ኣረዳድኣ ገይሮም እቲኦም ኩሎም መሻይኽ ልዕሊ 150 ዝኾኑ ዑለማ መሻይኽ ኣኪባ ኣላ እዚኣ። ንኩሎም እንዳተመያየጡ ምስኣቶም ነቲ ኖርማል ኣስላማይ ኤርትራዊ እንታይ ዓይነት ዲን ከም ዘለዎ፣ ነቲ ዲኑ ከመይ ገይሩ ክርድኦ ከም ዝግብኦ እያ ትምህር። ስለዚ ብጣዕሚ እቲ ዝህብዎ ዘለዉ ብዙሕ ዓይነት ኢንተርቪውታት ይኹን ወላ መሓደራት ይኹን ብጣዕሚ ጠቓሚ እዩ። ንምንታይ ካብቲኦም ዑለማ ናይ ኤርትራ ስለ ዝመጽእ ዘሎ በቲ ኤርትራዊ ዝርድኦ ብኩሉ ቋንቋታት፣ ናይ ሓንቲ ቋንቋ ጥራሕ ዘይኮነስ ብኩሉ ቋንቋታት ናይ ኤርትራ ከቕርብዎ፣ ነቲ ኣረዳድኣ ናይ እስልምና ድማ ከመይ ጌርና ድማ ኣብቲ ናብራና፣ ኣብቲ ናትና መዓልታዊ ናብራና፣ ኣብቲ ናትና ሕብረተሰብኣዊ ዝኾነ ነገራት ዘሎ ነቲ ጽቡቕ እንዳነገሩና፣ ቀጽልዎ እንዳበሉና፣ ነቲ ሕማቕ ድማ እንዳወገድናዮ ኢሎም እንዳመዓዱና እንዳምሃሩና እዚኦም መሻይኽ بارك الله فيهم፣ ኩላቶም ኣብ ሙሉእ ዓለም ዝርከቡ وجزاهم الله خيرا وإن شاء الله ድማ ኣብቲ ሚዛን ሓሰናት እዮም ክኾኑ ዱዓ ንገብረሎም። ስለዚ ንኩልኻትኩም ይዕድመኩም ክትከታተልዎ ኣብ ሶሻል ሚድያ እዚኣ شبكة سلام الإعلامية ኣብ ኩሉ ኣላ፣ ኣብ ዩቱብ ወላ ኣብ ፌስቡክ ኣብ ኩሉ፣ ሰላም መርበብ ሓበሬታ እያ ትበሃል። ስለዚ ኣብዚ ቱርኪያ እቲ ናቶም ፕሮዳክሽን ኩሎም ኣብዚ ዝሰርሑ ኩላቶም የመስግኖም፣ بارك الله فيهم وجزاهم الله خير ክብል ይፈቱ። ከምኡ እውን ዱዓ ድማ ሓዙሎም። ዝኩሉ ዝገብርዎ ዘለዉ ጻዕሪ ወመጅሁዳት ካብ ረቢ ይርከብዎ إن شاء الله። ኩሉ ግዜ ድማ ንሕና ንትምነየሎም ንቕድሚት ክስጉሙ፣ ኩሉ ግዜ ድማ ነቲ ናይ ብሓቂ እስልምና ከመይ ምዃኑ ከረድኡና። ንምንታይ ኩላህና ዝተፈላለየ ዓይነት ድሕሪ ባይታ ስለ ዘለና ብዙሕ ከይንሰማማዕ ንኽእል ኢና። ግን ንሳቶም መጺኦም ጽቡቕ ኣረዳድኣ ናይቲ ዲን ከረድኡናን ከምህሩናን እዩ እቲ ናቶም ዕላማ። ካልእ ዕላማ የብሎምን። ኩሎም ما شاء الله عليهم ንረቢ ኢሎም እዮም ዝገብርዎ ዘለዉ። ስለዚ في ميزان حسناتهم بارك الله فيهم وجزاهم الله خيرا ክብል ይፈቱ። إن شاء الله ክትከታተልዎ ንኩሉ ግዜ እዚኣ መርበብ ሰላም እያ። شبكة سلام الإعلامية እዚ ክብል ይፈቱ። ሓፍትኹም ከውሰር ዓብድራሕማን። والسلام عليكم ورحمة الله تعالى وبركاته. ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة. ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب.